ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ኸኣኒ ብዛዕባ እዛ ትርእይዋ ዘለኹም ሓፍትና ዝሰራሓታ ሓንቲ ቪድዮ፣ ምናልባት ኣብዚ ሎማዓንቲ ኣብ ሶሻል ሚድያ፣ ኣብ ኩሉ ሶሻል ሚድያ፣ ብፍላይ ካብ ቲክቶክ እንድሕር ሪኢኹማ እዛ ቪድዮ እዚኣ ብብዝሒ ትረአ ነይራ ማለት እዩ። ስለዚ እዛ ቪድዮ እዚኣ ወይ ከዓ እዛ ሓፍትና ዝተዛረበቶ ብዓብዩ ናይ ሎማዓንቲ መምፅኤ እዛ ሓፍትና እዚኣ ንክትሕገዝ እዩ። ምክንያቱ እቲ ርእስቲ እውን ተሸጊረ ዝብል እዩ ነይሩ ወይ ከዓ ተሸጊረ እያ ትብል ዘላ። ስለዚ ዝተሸገረ ምሕጋዝ ከዓ ሰናይ ነገር ስለ ዝኾነ ብዓብዩ እዛ ሓፍትና እዚኣ ክትሕግዝዋ ዋና ዓላማ እዩ ማለት እዩ። እቲ ካልኣይ ከዓኒ ካብዛ ነዛ ሓፍትና ዘጋጠማ ሽግር ክንመሃረሉ ዘለና ነገር ዘሎ ኮይኑ ስለ ዝተሰማዓኒ ክነግረኩም መፅየ ወይ ከዓ ክንሪኦ ደልየ ዘለኹ ማለት እዩ። ስለዚ ጋይስ፣ ሳብ መወዳእታ ምሳይ ፅንሑ። ሓደ ሺሕ ሕርኪንኩም ሳብስክራይብ ኣይትረስዑ። Let's go። ሰላም ኣምላኽ ንዓኹም ይኹነለይ ብሩኻት ኣሕዋተይ ኣብ መላእ ኩርናዓት፣ ኣብ ኩሉ ኩርናዓት ዓለም ዘለኹም ዕድመን ጥዕናን ይምነየልኩም። ሕጂ እውን ብምቕጻል ሽግርካ ምስ ኣሕዋትካ ተካፍሎ እንተ ደኣ ኾንካ ኣትሊስት ንእሽተይ ፍታሕ ትረክብ ኢኻ ብዝብል እየ ናብዚ መፅየ ማለት እዩ። ከምዚ ክብል ከለኹ ግን እንድዒ ብጣዕሚ ውሽጠይስ እንዳ ሕፍረት እንዳተሰማዓኒ እየ። ካብ ሕብረተሰብና ብዙሕ ነገራት ከም ዝመፅእ እፈልጥ እየ፣ ፀርፊ፣ ብዙሕ ነገራት ማለት እዩ። ግን ሰብ ኮይኑ ዘይወድቕ የለን፣ ዕንጨቲ ኮይኑ ዘይነድድ የለን ይብሉ ስድራና ማለት እዩ። ስለዚ መጀመርያ ክብላ ግን ነቶም ሕሙማት ኣሕዋተይ ኩላትኩም ሓሚምኩም ዘለኹም እግዚኣብሔር ምሕረቱ ይልኣኸልኩም። ናትኩም ሽግር እንዳኸፍአ ከሎ ኣነ ኣብ መንጎ ምእታወይ ኣይትሓዙለይ። ግን ከኣ ኣነ ንባዕለይ ጥዕይቲ ክኸውን ኣለኒ ንኣሕዋተይ ክሕግዝ ተኾይነ፣ ምኽንያቱ ንስኻ ስለዚ እዚ ዝሓፍትና ቅድሚ ሕጂ ኣብ ቲክቶክ ኣብ ላይቭ ኣትያ ዝተፈላለዩ ዝተሸገሩ ሰባት ሳፖርት ትገብር ነይራ እያ ማለት እዩ። እሱ ዘይኮነ ግን ትሕግዝ ነይራ ዘይኮነ ግን ኦረዲ ምሽጋራ ጥራይ እውን እኹል ስለ ዝኾነ ዝተሸገረ ከዓ ክትሕግዝ ሰናይ ነገር ስለ ዝኾነ ክንሕግዛ ይግባእ ማለት እዩ። ስለዚ ኣነ ከዓ እዛ ገፀይ ሓሳቢት እያ ኩሉ ግዜ፣ ምክንያቱ እግዚኣብሔር ሕጉስቲ ገይሩ ፈጢርዋ መስለኒ። ፍሽኽ ምስ በለት እያ፣ ውሽጠይ ግን ኩሉ ግዜ ምስ በኸየ ማለት እዩ። ድኽመተይ በቃ ድኽምቲ ስለ ዝኾንኩ ምስ ድኽመተይ እየ ዘማርር። ቅድሚ ሕጂ ብዙሕ ሽግራት ሓሊፈ እየ። ኤኒወይ ድሓን ብኽፍኣትካ ድዩ ብድኻምካ ድዩ ብዙሕ ነገር የጋጥመካ እዩ። ሂስትሪ ነዊሕ ሂስትሪ ኣለኒ ናተይ ማለት እዩ። ግን ሰብ ኮይኑ ዘይጋገ የለን። ተጋጌ ብዙሕ ዕዳ ኣትየ ማለት እዩ። ዕዳ ነይርኒ ዳርጋ 500,000 ይበፅሕ ማለት እዩ። በዚ ናይዚ ዓዲ ክራውን ማለት እዩ። ብዶላር 50,000 ምናልባት ማለት እዩ። እያ 50,000። ስለዚ እዚ እታ ክንመሃራ ደልየ ዘለኹ እዛ ሕጂ ክትዛረባ ዝፀንሐት እያ ብዛዕባ ልቓሕ ማለት እዩ። ልዕሊ ከባቢ 50,000 ዶላር ዝኸውን እያ ተለቂሓ ፀኒሓ ማለት እዩ። ስለዚ ልቓሕ ኣብዚ ሕጂ እዋን ብብዙሕ ነገር ክንልቃሕ ንኽእል ኢና። ስራሕ ክትጅምር ደሊኻ ብፍላይ 50,000 ቀሊል ኣይኮነን ኣብዚ ሕጂ እዋን ብልቓሕ ክትወስዶ ማለት እዩ። ቀሊል ኣይኮነን። ወይ ከዓ 50,000 ሲ ኣብ ክንደይ ክትሰርሖ ትኽእል? ሓደ ኖርማል ተራ ሰብ ኣብዚ ሕጂ እዋን ክሰርሖ ዝኽእል ኣብ ኤውሮጳ ማለት እዩ፣ ተራ ሰብ ክሰርሖ ዝኽእል ወይ ከዓ ብወርሒ ክንደይ እትኸውን ኢልካ ክትግምት ትኽእል ኢኻ። ስለዚ 50,000 ምስኡ ነፃፂርካ ኸኒ ኣዝዩ ብዙሕ እዩ ማለት እዩ። ስለዚ ልቓሕ ኣብዚ ሕጂ እዋን ስራሕ ክትጅምር ደሊኻ ክትልቃሕ ትኽእል ኢኻ። ዓበይቲ ስራሕቲ ወይ ዝኾነ ይኹን ስራሕ ክትጅምር ደሊኻ ክትልቃሕ ትኽእል ኢኻ። ስለዚ እቲ ልቓሕ ክትመልሶ ዲኻ ኣይትመልሶን ዝብል ነገር ከዓ 50-50 ይኸውን ማለት እዩ። እንድሕር በቲ ስራሕ ተዓዊትካ ክትመልሶ ኢኻ፣ ክትከስብ ኢኻ ከዓ ማለት እዩ። እንድሕር ደይተዓዊትካ ከዓኒ ኣብ ክሳራ ክትኣቱ ኢኻ ማለት እዩ። ባይ ኤኒ ሚንስ ግን እቲ ልቓሕ ትኸፍለሉ መንገድታት ግን ኣዳሊኻ ክትፀንሕ ኢኻ ማለት እዩ። እቲ ካልኣይ ከዓኒ ተሸጊርካ ትልቅሖ ነገር ማለት እዩ። ስለዚ ተሸጊርካ ትልቅሖ ነገር ከዓኒ እቲ ዝኸበደ፣ እቲ ዝኸበደ፣ እቲ ዝኸበደ ነገር እዩ። ስለዚ ምናልባት ብኸመይ እያ ተለቂሓቶ ዝብል ክንሰምዖ ንኸውን ኢና። ግን ተሸጊርካ ትልቅሖ ነገር ግን ብጣዕሚ ዝኸበደ ነገር እዩ ማለት እዩ። ስለዚ ምናልባት እታ ቪድዮ ንወዳእያ። ይኸውን እዩ። ስቲል ብዓቕመይ ተፃዊረ ብዓቕመይ ይኸፍል ነይረ። ክፅግመኒ ከሎ እውን ሰባት ሓግዙኒ እንዳበልኩ ይኸይድ ነይረ ማለት እዩ። ግን ክሳብ መዓስ እዩ ከምዚ እንዳበልካ ቆልዑ ሒዝካ ከዓ ከብድ ኢለ እምበር በይነይ ተዝኸውን ለይትን መዓልትን ምሰራሕኩ። ቆልዑ ስለ ትሕሉ ኣብ ገዛ ኮፍ ኢልካ ዋላ ሓንቲ ሓጋዚ ዘይብልካ ብጣዕሚ እያ ከባድ። ኩሉ ባዕልኻ ናይ ሰብኣይን ናይ ሰበይትን ባዕልኻ ብጣዕሚ እያ ከባድ። ስለዚ እዚ ከማን ልዕሊ ዓቕመይ ስለ ዝኾነኒ እየ ኣብዚ መፅእ ድዛረብ ዘለኹ እምበር ፈትዩ ድዛረብ የለን። ስለዚ ኣነ ንሰባት ከሸግር ሓሲበ ይፈልጥ ኣይደልን ከማን። ግን ሰብ ኢኻ ኖ ትሽገር ኢኻ። ስለዚ ኣነ ሕጂ ሓገዝኩም የድልየኒ ኣሎ። እንታይ ኢኹም ትሕግዙኒ? ገዛ ዝነበርክዎ ገዛ ብጣዕሚ ከቢድ እዩ ነይሩ። ዳርጋ እስሪ ቤት ዘለኹ በቃ ቆልዓ ከምዚ ገይራ ከምዚ ኮንኩም ዶ ከምዚ ኮንኩም ኣተኹም ወፃኹም በቃ ከምዚ ራሲስት ዓይነት ነይራ። በቃ ድከተየ ሰትየ ድቃስ የለን። ላይቭ ክትሪኡ ከለኹም ሓደ ሓደ ግዜ ከምዚ ስራሕ ደይብለይ ገለ እዩ ዝመስለኩም፣ ግን ረኻቢ እዩ ጥራይ ዝፈልጦ። ዳሕራይ ግን ገዛ ናይ ኣምላኽ ኣምላኽ ከዓ ዝኸድኩ ኣይገደፈንን። ገዛ ካልእ ረኺበ ማለት እዩ፣ ናይ መንግስቲ። እቲ ዝነበርኩ ናይ ፕሪቫት ስለ ዝነበረ ረኺበ ማለት እዩ። ግን ኣብ ኣፍን ዕርበቱ ስለ ዝኾነ ናይ 3 ወርሒ እዚ ናይ 3 ወርሒ እቲ ከዓ ክኸፍል ዳብል ማለት እዩ። ሕጂ እሱ ከዓ ሸጊርኒ። ኣብ መንጎ ከዓ ደይሓሰብካዮ ይፀንሐካ ከምዚ ማለት እዩ። መሊስካ ከዓ ገፅ ሰብ ክትርኢ ኩሉ ኣነ ክሽግረኒ ገፅ ሰብ ካብ ዝርኢ ኢለ ካብ ባንኪ ልቃሕ ነይረ። እሱ እዩ እቲ ፀገም ናተይ። ንሰብ ክሽግር ሓሲበዮ ወይ ኣይደልን እየ ብፍፁም። ምክንያቱ ሰብና ኣነ እንደ ገይረልካ ብገንዘብና ከም ዝኾንካ ስለ ዝብል ማለት እዩ። ካብቲ ዝገብሮ ትዛረቦ ዕረ ስለ ዝኾነ እዩ እምበር ህዝብና ሓጋዚ ለዋህ እዩ። ኩሉ ህዝቢ ለዋህ እዩ። ግን ስለዚ ፍርሕ ትብል ኣብዚ ኣነ ቆልዑ ስለ ዘለውኒ እየ ዳ እምበር ነዛ ነነብሰይ ድላዮም ዋላ ዘይገብሩ ፀገም ዝበሃል ኣይነበረን እኮ። ኣብ ፀሊም ይእትውኻ 5 ዓመት ይቐፅዑኻ ዋላ ሓንቲ ፀገም የብሉን። ቆልዑ ሒዝካ ግን ክብድ ኢላ እየ ዘም ኣሕዋተይ። ስለዚ ኣቑሑት እዚ ኩሉ ወሲድካ ከማን ኣይኣክልን፣ ስቲል ስምካ ኣብ ሕማቕ ፅሒፎም ኣለዉ ማለት እዩ። ስለዚ ሓግዙኒ ሓፍትኹም እየ። እቲ ወረቐት ናይ ባንኪ ከዓ ኣርእየና ተልኩምኒ ከርእየኩም እየ። ናይ ገዛ ክራይ ናይ ክልቲኡ ዝኸፈልኩሉ ወረቐት ኣምፅዮ ተልኩምኒ ልክዕ ሓደ ወርሒ ሓደ መዓልቲ ሓደ መዓልቲ ሓደ ወርሒ ኩሉ ከምፀልኩም እኽእል እየ ዘም ኣሕዋተይ። ኣነ ኣይሕሱን እየ፣ እግዚኣብሔር ስለ ዝፈርሕ ኣይሕሱን እየ ዘም ኣሕዋተይ። እዚ ማዕተብ እዚ ከዓ ስኢለ ኣይኮንኩን ኣሲረዮ። ስለዚ መርትዖ ኣለኒ። ካብቶም ዝሓመሙ ንላዕሊ ናይ ኣእምሮ ሕማም ከይሓምም ሓግዙኒ እየ ድብለኩም ዘለኹ እምበር ነቶም ዝሓመሙ ኣሕዋተይ እግዚኣብሔር ምሕረቱ ይልኣኸልኩም። ስለዚ ጋይስ ከም ስምዑ ፅናሕኩም ዝሓፍትና ብዝተፈላለየ ምኽንያት ኣብ ሽግር ከም ዝወደቐት እያ ክትነግረና ፀኒሓ። ሕጂ እውን ደጊመ ኣብ ሽግር ዝወደቐ ሰብ ወይ ካብ ሽግር ዘሎ ሰብ ምሕጋዝ ከዓ ሰናይ ስለ ዝኾነ ክንሕግዛ ይላበወኩም ማለት እዩ። ናብቲ ብልቓሕ ልቓሕ ዝበሃል ነገር ምስ ንምለስ ከዓኒ ከም ሰምዑ ፅናሕኩም ህፃናት ዝሕዘላ ስለ ዘይብላ ወይ ከዓኒ ትሰርሕ ስለ ዘይነበረት፣ ኢቨን ብኻልእ ብኻልእ ብዝተፈላለየ ገዛ እውን የሸግርዋ ስለ ዝነበሩ ኣብቲ ዝነበረቶ ገዛ ክትቅመጥ ስለ ዘይከኣለት ገዛ እውን ቀይራ። ስለዚ ብዝተፈላለየ ምኽንያት ሽግር የጋጥማ ነይሩ። ሰሪሓ ነቲ ሽግራታ ክትወፅኦ ስለ ዘይትኽእል ዝነበረት ኣብ እዋኑ ከዓኒ ትልቃሕ ነይራ ማለት እዩ። ስለዚ ልቓሕ ማዕረ ክንደይ ቀሊል ምዃኑ በቲ ሓደ ወገን የርእየካ እዩ። ምኽንያቱ 50,000 ንክትሰርሖ ከቢድ እዩ ኮይኑ ዝርዳእንን ማለት እዩ። 50,000 ዶላር ንክትሰርሖ ከቢድ እዩ። I don't know ኣብ ክንደይ ግዜ ክትእትዎ ትኽእል፣ ካብ ሰብ ናብ ሰብ ወይ ካብ ስራሕ ናብ ስራሕ ክፈላለ ክእል እዩ። ግን 50,000 ከቢድ እዩ ንክትሰርሖ፣ ንክትልቅሖ ግን ቀሊል እዩ። ንክትልቅሖ ወይ ከዓ ግዜ ሽግር ከጋጥመካ ከሎ ግን 50,000 ኣዝዩ ቀሊል እዩ። ኣብዚ ሕጂ እዋን ዘለዉ ባንክታት ከዓኒ እንድሕር ኣስተቢልኩም ኣሰራርሕኦም ዝያዳ ሰብ ንክልቃሕ እዮም ዝደፋፍኡ። ኣብ ገዛኻ መፂኦም እዮም ትልቃሕ ዝብሉኻ ኣብዚ ሕጂ እዋን ዘለዉ ባንክታት እንድሕር ኣስተቢልኩምሎም ማለት እዩ። ወይ ከዓኒ ኣብ ኢድካ ዘሎ ካርድ ብኸመይ ብቐሊሉ ከም ትልቃሕ እዮም ፕሮሞት ክገብሩ ዝውዕሉ ማለት እዩ። ስለምንታይ እዮም ከምኡ ክገብሩ ዝውዕሉ እንድሕር ኢልካ ወይ ከዓኒ ብኸመይ እዮም ከምኡ ክገብሩ እንድሕር ውዕሉ ኢልካ ስቕ ኢሎም ኣየለቅሑኻን እዮም። ከም ትልቃሕ ከም ትኸፍሎ ፈልጡ እዮም። ብፍላይ ኣብ ኣፍሪቃ እንድሕር ኮይኑ ሕጂ ትሕጃ የትሕዙ እዮም። ክትልቃሕ ደፋፍኡኻ እዮም፣ ግን ገዛኻ ከም ተትሕዞ ገብሩኻ ወይ ዘለካ ንብረት ከም ተትሕዞ ገብሩኻ ማለት እዩ። እንድሕር ዘይከፊልካዮ ገዛኻ ወሪሶም ይሸጥዎ ማለት እዩ። መብዛሕትኡ ሰብ ከዓ ልቓሕ ክንዲ ክነለቃሕካ ንኽእል ኢና ክብል ከሎ ተሃራሪፉ እዩ ዝኣቱ። እንተኾነ ግን ክመልሶ ስለ ዘይክእል ከዓኒ ገዝኡ ይሸይጥ ማለት እዩ። መብዛሕትኡ ባንክታት ከዓ ብኸምኡ እየን ኣብዚ ሕጂ እዋን ብፍላይ ኣብ ኢትዮጵያ እንድሕር መፂኹም ባንክታት፣ ብዙሓት ባንክታት ብዙሕ ሰብ ዘይጥቀመለን ክንሰን ግን ከዓ ኣዝዩ ብዙሕ ካፒታል ዘለወን ባንክታት ኣለዋ። እዘን ባንክታት እዚአን ናይ ቀንዲ መዕበይአን ምኽንያት እንድሕር ኢልኩም ከዓ ልቓሕ እዩ። ልቓሕ እየን ካብ ሰብ እንታይ ዝበሃል ዝገብራ ማለት እዩ። ስለዚ ልቓሕ ኣብዚ ሕጂ እዋን ንሰብ ኣዝዩ ኣዝዩ ዝቐትሎ እዩ ወይ ከዓ ሞደርን ስሌቨሪ ዲለዋ። ስለዚ ናይ ብሓቂ ሞደርን ስሌቨሪ ዝገብረካ ማለት እዩ። ብስራሕ እንድሕር ኮይኑ ከም ተቐዲመ ዝበልክዎ ብስራሕ እንድሕር ኮይኑ 50-50 ስለ ዝኾነ 50-50 እዩ። ምኽንያቱ ተተዓዊትካ ክትከፍሎ ኢኻ፣ ተዘይኮይኑ ኣብ ዕዳ ክትኣቱ ኢኻ ዝብል እዩ። ክትከፍሎ እውን ትኽእል ኢኻ፣ ምኽንያቱ ኣብ ስራሕ ስለ ዘለኻ ኦልረዲ። ብኸምዚ ብሽግር ትልቅሖ ነገር ግን ክትወስዶ ከለኻ ኩሉ ግዜ ሽግር ከጋጥመካ ከሎ በቃ ደሓን ገለ ኢልካ ተብሎ ኢኻ፣ ደሓር ንክትመልሶ ግን ኣዝዩ ከቢድ እዩ ዝኾነካ ማለት እዩ። ለይትን መዓልትን ከምቲ ንሳ ዝበለቶ ሕጂ ቆልዑ እንተዘይህልውኒ ወይ ከዓ ዝሕግዘኒ ከምዚ ኢለ ዝህሉ ለይትን መዓልትን ምስራሕ እኮ ኢላ። ያ ለይትን መዓልትን ኢኻ ክትሰርሕ ትኽእል። ረዲኹም ኣለኹም? ለይትን መዓልትን ምስራሕ ማለት ከዓኒ ጊላ ተኾንካ ኣለኻ። ነቶም ባንክ ሲ ኦልረዲ ጊላ ኮንካ ኣለኻ። እዛ 50,000 እዚ ኣብ ክንደይ ይኽፈል ኢልኩም ትሓስቡ? ተረዲኹም ኣለኹም? ምክንያቱ ሓደ ሰብ ብገምጋም ኣብ ኤሮጳ ኣብዚ ሕጂ እዋን ብገምጋም ክንደይ እዩ ወርሓዊ እቶቱ እንድሕር ኢልካ፣ ብገምጋም ደሓን 6,000 ወይ 8,000 ንበሎ። ስለዚ ካብዚ 6,000 8,000 ናይ ኣፍካ ገዲፍካ ኣይትቦምን ኢኻ። ስለዚ ኣትሊስት ብወርሒ 1,000 እንዳኸፈልካ ክትከይድ ኢኻ፣ ወይ እንተበዚሑ ከዓ 2,000 ክትከፍል ኢኻ። ስለዚ ኣብ ዓመት ክንደይ ኢኻ ክትከፍል ትኽእል? ተረዲኹም ኣለኹም? ብ1,000 እንድሕር ኮይኑ ኣብ ዓመት ክንደይ ክትከፍል ኢኻ? 12,000 ጥራይ ኢኻ ክትከፍል። ስለዚ ዓመት ሙሉእ ጊላ ናቶም ኮይንካ ኣለኻ። ተረዲኹም ኣለኹም? ኢቭን ወለድ እውን ኣለዎ፣ ወለድ እውን ኣለዎ። ክሳብ ክንዲ ዝተዘይከፊልካዮ ክንዲዚ ፐርሰንት፣ ክንዲዚ ፐርሰንት እንዳበለ እዩ ዝኸይድ። ስለዚ ወለድ እውን ኣለዎ። ምስኡ ወለድ እንዳወሰኸ፣ ኣሽሓት እንዳወሰኸ ብዓመት ዓመት ክኸይድ እዩ። ስለዚ ዓመታት ኢኻ ጊላ ትኸውን ነቲ ሰልዲ ማለት እዩ። ስለዚ መብዛሕትኡ ከምዚ ሽግር የጋጥም እዩ፣ ግን መብዛሕትኡ ሽግር ከየጋጠመካ ከሎ ናብ ሰብ ምክፋል ከዓ ሓደ ሓደ ግዜ ፅቡቕ እዩ ማለት እዩ። ተረዲኹም ኣለኹም? ኣብ ከምዚ ዓይነት ዕዳ ከምቲ ዝበለቶ ኣብ ፀሊም ምእታውን ገለን ገለን ከይመፀ ከሎ ሓደ ሓደ ግዜ ሰብ ሳፖርት ግበረኒ፣ ዋላ ውሕዳት ሰባት ግድን ኣይኮንካን ኩሉ እንታይ ይበሃል ትገብር፣ ኣብኡ ከይኣትኻ ከለኻ ንውሕዳት ሰባት ሓግዙ ንክትብል ዝበለፀ ኮይኑ ይስማዓኒ ማለት እዩ። ኣብዚ ሕጂ እዋን ብዙሕ ሰብ ልቓሕ ከም ዘለዎ ፈልጥ እየ፣ ብዙሕ ሰብ ልቓሕ ዘለዎ ፈልጥ እየ ኣነ ዋላ ማለት እዩ። ስለዚ ንዕኡ ንክኸፍሉ ዓመታት ገይሮም ኣለዉ። በሽሓት በሽሓት እዮም ዝኸፍሉ፣ ግን ጊላ እዮም ዝቕየሩ፣ ለይትን ቀትርን እዮም ዝሰርሑ ማለት እዩ። ስለዚ ነዛ ሓፍትና ኣምላኽ ይሓግዛ፣ ኩልና እውን ሳፖርት ንግበራ። ጎፈንድሚ ሊንክ ኣብ ኮመንት ክገድፈልኩም እየ ማለት እዩ። ኣብኡ ኣቲና ሳፖርት ንግበራ። ብዛዕባ ልቓሕ ዝምልከት ግን ካብዛ ሓፍትና ንመሃር ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ። ፒስ።